ጉዕዞ ናብታ ኣብ ዞባ ዓንሰባ ንኡስ ዞባ ሓመልማሎ ተደኲና እትርከብ ኮሌጅ ሕርሻ ሓመልማሎ እዩ ነይሩ። ዕላማ መደብና ሓፈሻዊ ሌላ ምስ ኮሌጅ፣ ዓውደ ትምህርቲ፣ ብኣብነት ዝጥቀሱ ተምሃሮ ንምልላይ ዝዕላምኡ ትሕዝቶ ንምቅላሕ ካሜራና ኣዋዲድና ዝተበገስና። ናብ ውሽጢ እታ ኮሌጅ ኣብ ዝረገጽናሉ፣ ካብን ናብን ዝንቀሳቐሱ ተምሃሮ፣ ስፖርታዊ ልምምዳት፣ ንዓይኒ ዝማርኽ ውቁብ ዕምባባታት፣ ተኽሊ ፍረታት፣ ማንጉስ፣ ፓፓዮ፣ ከምኡውን ዝተፈላለየ ሕብሪ ዝውንና የዕዋፍ ክንዕዘብ ክኢልና። ምስ ግፍሒ እቲ ኮሌጅ ካብን ናብን ዘወር ኣብ ዝበልናሉ፣ ብወኪል ደቂ ኣንስትዮ ተማእኪለን ኣብ ጽሬት ከባቢአን ተጸሚደን ከጽርያ ጸኒሐናና። ንሓላፊ ጉዳያት ተምሃሮን ሓላፊ ሃማመተኤን እቲ ኮሌጅ ንሓፈሻዊ ንጥፈታት ተምሃሮ ኣብ ዝተወከስናዮም፣ ካብቶም ኣብ ትምህርቶም፣ ኣብ ምትሕግጋዝ ተምሃሮ፣ ኣብ ስፖርታዊ ንጥፈታት ብኣብነት ተጠቒሶም ዝጽውዑ ተምሃሮ ንሓንቲኦም ረቑሖምልና። ንተምሃሪት መሊካ ኤቨን። መሊካ ኤቨን ዘካርያስ እያ ትበሃል። ኣብ 2002 ኣብ ኣስመራ ገዛ ባንዳ ጥልያን ተወሊዳ ዓብያ። ኣብ ኣብያተ ትምህርቲ ዓወትን ልምዓትን ድማ ትምህርታ ተኸታቲላ። ምስ መበል 33 ዙርያ ሃገራዊ ኣገልግሎት ናብ ሳዋ ወሪዳ። መሊካ ካብ መባእታ ክሳብ ናይ ካልኣይ ደረጃ ተምሃሪት ኣብ ዝነበረትሉ፣ ኣብነት መንፍዓታን ተገዳስነታን ሓንቲ ካብ ተወዳዳሪትን ምስ ቀዳሞት ሰለስተ ትወጽእ ምንባራን ንሕሉፍ ጉዕዞ ትምህርታ ዘኪራ ተዕልል። ብዘይካዚ፣ ንቤት ትምህርታ ወኪላ እውን ኣብ ስፖርታዊ ንጥፈታት፣ ብፍላይ ድማ ኣብ ዓውዲ ኩዕሶ ሰኪዔት ትነጥፍ ነይራ። Okay, here, as our title indicates that, the topic is about the awareness of mycotoxins, fungi in most farmers, especially on Zoba Debub and Zoba Makel. So, when we asked the farmers several questions regarding to this awareness of fungi they had. መሊካ ኣብ ስፖርታዊ ንጥፈታት ምስታፍ ጽልዋ ስድራ ቤታ፣ ማለት ገዳይም ተቐዳደምቲ ብሽክለታ ወላዲኣ ኤቨን ዘካርያስ፣ ሓወቦታታ ዮናስ ዘካርያስን ሳሙኤል ዘካርያስን ጽልዋ ከሕድረላ ከም ዝኸኣለ የዕሊላትና። እንተ ንሳ ክትሳተፎ ትመርጽ ዝነበረ ዓውዲ ስፖርት ግን ኩዕሶ ሰኪዔት እዩ። መሊካ ናብ ሳዋ ኣብ ዝወረደትሉ ድማ ኣብታ ዝተመደበት ኣሃዱ ከም ጠርናፊት ናይ ሓይላ ብምዃን ስሩዕ ኣካደሚያዊ ፍልጠትን ወተሃደራዊ ታዕሊምን ቀሲማ እያ። ድሕሪ ናይ ሃገራዊ መልቀቂ መርመራ ማትሪክ ምስታፋ ድማ 3.6 ብምምጻእ ናብ ኢንስቲትዩት ቴክኖሎጂ ኤርትራ ማይ ነፍሒ ተጸንቢራ። ኣብ ሓፈሻዊ ዓውደ ትምህርቲ ዘጠቓለለ ናይ ቀዳማይ ዓመት ትምህርታ ተኸታቲላ። ዝሰዓበ ናይ ካልኣይ ዓመትን ዝመረጸቶ ዓውዲ ንምክትታልን ናብዚ ሎሚ ሞያዊ ፍልጠት ክትቀስመሉ በቒዓ ዘላ ኮሌጅ ሕርሻ ሓመልማሎ ክትጽንበር ዝበቕዐት። ስጋዕቲ ናይ ሃይስኩል ህይወትካ ዝነበረ ከም ምሽ ብመምሃራን ተደጊፍካ ናይ ኣዲሽናል ክላሳት፣ ቱቶሪያል ክላሳት፣ ተወሳኺ ትምህርቲ ዘተማሃርካ ገለገለ ድመፀ ነገራት እዩ። ፕላስ ናይ ውህሉል ዓመት ንጥፈታትካ ስለ ዝኾነ ምሽ ደሓን እዩ። ንስኻ ዝነበርከ እዩ ድገልፀካ። ማይ ነፍሒ ግን ካልእ ዓለም ማለት ሲ ኮሌጅ ኣቲኻ ከም ቀሊል ኣይኮነን። ብጣዕሚ ፃዕርስ ይሓትት እዩ። ብጣዕሚ፣ ከምዚ ምሽ ትድመፅእ ነጥቢ ዋላስ ከም ትስኻ ተሃልኮስ ኣይኮንን እዩ። ከም ፍሬሽ ምዃንካ ከዓ ሓድሽ ነቲ ኩሉ ስለ ዝኾንካ ነቲ ሲስተም ሲ ኣይትፈልጦን ኢኻ። ስለዚ ስጋዕ ኣፅኒዕካ ኣቲኻ ክትሰርሐሉ ትጅምር ሲ ብድሆ ሓተካ እዩ። ብጣዕሚ ዋጋ ዝተኸፍለሉ ኢኻ። መሊካ ተምሃሪት ራብዓይ ዓመት ዓውዲ ስነ ጥዕና ኣትክልቲ እያ። ናብ ኮሌጅ ኣብ ዝተጸንበረትሉ ክትመሃሮ ትደልዮ ዝነበረት እንተነይሩ ምህንድስናዊ ማዕድን እዩ። እንተኾነ ነቲ ከም ካልኣይ ምርጫ ሰሪዓቶ ዝነበረት ዓውደ ትምህርቲ ጥዕና ኣዝርእቲ እዩ። ንኽትመርጾ ዝደረኻ እንታይ ምዃኑ ኣብ ዝሓተትናያ፣ ናይ ገዛ ተራ እዩ። ስድራ ቤተይ ከምዚ ምሽ ኣብ ናይ ሕርሻ እኮ ዋላ ይጠቓለል ዶ ኸውን፣ መቸም ኣብ ናይ እንስሳ ዘተኮረ ህይወት እዮም ዝነበሩ። ማለት ሲ ከብቲ ገለ ኣብ ከምኡ ዓውድስ ነጥፉ ነይሮም እዮም። ዳርጋ ንኽመርጾ ሲ ከም ቀዳማይ ምርጫ ንኽመርጾ እዮም እኳ ዝደፋፉ ነይሮም። ብፍላይ ካብ ናይ ኣኒማል ስታፍስ ማለት እዩ፣ ቨተርናሪ ገለ ኣብ ከምኡ ንክውድእ እዮም ስድራይ ናቶም ፕላን ነይሩ። ምርጫ ማለት ቀዳማይ ምርጫ ኣይኮነ ነይሩ፣ ግን ምሽ ከምዚ ከም ሓሳብ ግን ኣብ ርእሰይ ካብ ቀደም ዝነበረ ነገር እዩ ማለት እዩ። ናብዚ ምምፀይ ከዓ ከም ትሪኦ ዘለኻ ከዓ ምሽ ኣምላኽ መስገን ኣብ መፈፀምታ ዳርጋ በፂሐ ኣለኹ ማለት እዩ። ፅቡቕ፣ ላይክ ፅቡቕ ተወዲኡ። ተምሃሮ ኣብ ዝመረጽዎ ዓውዲ ተጸንቢሮም ውጽኢታውያን ኣድማዕቲ ኮይኖም ክወጹ ዝእግሞም ከም ዘየለ ኣብ ዝተፈላለየ ኣጋጣሚታት ዘዘራረብናዮም ተምሃሮ ዝሃቡና መልሲ ምርዳእ ይከኣል። እዚ ማለት ግን ብመሰረት ትመርጾ ዓውዲ ዝሓተካ ዋጋ ከፊልካ፣ ዕላማኻ ነጺርካ፣ ጻዕሪ ኣዛይድካ ምስ እትኸይድ እዩ። ተምሃሪት መሊካ ኤቨን እውን ኣብዚ ራብዓይ ዓመት በጺሓቶ ዘላ ዓውዲ ድልየት፣ ጻዕሪ፣ ተገዳስነት፣ ዕላማን ኣሰንያን እያ ተጓዒዛ። ኣነ ከምዚ ኢለ ናይ ካምፓስ ተምሃሪት ኮይነ እሞ ላይክ ሊቪንግ ባች ላይክ ላስት የር ክበጽሕ ዝገበረንስ ነቲ ናይ መምሃራን ምሽ ድርብ ጻዕርታት ናይ ብዙሓት ነገራት እዩ። ብፍላይ ኣብ ሓመልማሎ ኸዓ ናይ መምሃራን ጻዕሪ ኢልካ ትጠቕልሎ ጥራሕ እዩ ዘለካ። ማሲ ከመይ ናይ ቤናኻስ ኣኻሊ ይኮነን። ኣብዚ መምሃራንካ ምሽ ካባኻ ይፍለዩን እዮም። ካብ ንጎኒ ምሸት ምሳኻ እዮም ማዕረ ማዕረ እዮም ጽዒሮም። ነዚ መዓልቲ እዚ በቃ ንዓንስ ከም ተምሃሪት ራብዓይ ዓመት ንኸውን ዝገበሩንስ ካብ ኣብዚኣ ሰከንድ የር ኢለ ዝኣተኹ ስጋዕ እዛ ዕለት እዚኣ መምሃራን እዮም ማለት እዩ። ኣዝዮም ንፉዓት እዮም፣ ንጡፋት እዮም። ኣብ ዝገብርዎ ንጥፈታት ይኹን ናይ ዲፓርትመንት ይኹን ወይ ኣብዚ ንገብሮ ናይ ምርኢታት ገለ ዲፓርትመንት ዝካየድ ገለ ክንሪኦም ከለና ንፉዓት እዮም። ብፍላይ ከዓ ንሳኻ ሓሊፋ ትጸንሓካ ማለት እዩ። ኣብቲ ትገብሮ ንጥፈታት ሲ ወይ ደንጒኻ ንኸማን ትብለካ ሓደ ሓደ ግዜ ከምዚ ክንገብር እንዲና ገለ ኢላ ኣብ ግዜያ ገለስ ግዜያ ተኸብርን ንጥፍቲ እያ። ብጣዕሚ ንፍዕቲ ተምሃሪት እያ። ምስ መምሃርታ መዳቕስታ ዝያዳ ቅርበትን ጽቡቕ ዝምድናን ኣለዋ። ዋላ እኳ ምስ ብጾታ ኣብ ኮሌጅ ትምህርታዊ መዳይ ዝራኸባ እንተኾነ፣ ኪንኡ ብዙሕ ናይ ህይወት ተመክሮ ክትከስብ ከም ዝሓገዛን ምስ መምሃርታ ትገብሮ ምትሕግጋዝ ድማ ዓቢ ለውጢ ክትርእየሉ ከም ዝኸኣለትን ፍትወት እቲ ዓውዲ ክሓድራ ከም ዝኸኣለን ትጠቅስ። መጀመርታ ኣግሪካልቸር ሕርሻ ክንብል ከለናስ ሓደ ሃገርሲ ከም ሃገር ክትህሉ ዝገብራ መባእታዊ ነገራት እዩ ማለት እዩ። እቲ ቤዚክ ነገራት ንብሎ ማለት እዩ። ኣብ ኣግሪካልቸር ክንብል ከለና ኣብ ሕርሻ ከዓ ኩሉ ግዜስ ሕርሻ ንስነ ተኽልን ንስነ እንስሳ ዘጠቓልል ነገራት እዩ ማለት እዩ። ሓደ ተኽሊ ከዓ ከም ተኽሊ ሃልዩ ሓደ ቀረብ ኣብ ሓደ ሃገር ውሕስነት መግቢ ክህሉ ተኾይኑ ከዓ ጥዕና ናቱ ኣገዳስነት ኣለዎ ምሾ። ኣብቲ ጥዕና እሱ ኢና ሕጂ ናህና ትምህርቲ ከዓ ንዑ ዘጠቓልል እዩ ማለት እዩ። ስለዚ ቀሊል ትምህርቲ ስ ኣይኮነን። ፕላስ ብዘይ ናህና ትምህርቲ ኻስ ሓደ ሕርሻ ከም ሕርሻ ክቕጽል እውን ከቢድ እዩ ማለት እዩ። ምስ ሜሊካ ከባቢ 3 ዓመት ማለት እዩ ኣብዚ ኮሌጅ ካብ ንኣቱ ኣትሒዝና ኢና ንፋለጥ። ደሓን እዩ፣ ጽቡቕ ሌላ እውን ኣለና። ምኽንያቱ ኣብዚ ኮሌጅ ብሓንሳብ ክላስ ንወፍር፣ ብሓንሳብ ንምለስ፣ ብሓንሳብ ካፍተርያ፣ ብሓንሳብ መንበሪና ስለ ዝኾነ ኣዝዩ ጥቡቕ ሌላ ኣለና ዳርጋ ክበሃል ይክእል ማለት እዩ። ሜሊካ ከም ሰብን ከም ተምሃሪን ክትሪኣ ከለኻ ብጣዕሚ ንፍዕቲ ሰብ እያ። ምኽንያቱ መጀመርታ ንሜሊካ ኣብዚ ካምፓስ ክኣቱ ከለኹ ከም ተምሃሪት እየ ዝፈልጣ፣ ከማይ ተምሃሪት ኮይና ማለት እዩ። ጠባያ ድማ ብጣዕሚ ኣብ ትምህርቲ ንኽትመሃር፣ ንኸተጽንዕ፣ ካብ ነብሳ ሓሊፉስ ንሰብ እያ ሞቲቬት ትገብር። ንሳ በቲ ተጽንዖ ታይም ቴብል ድያ ክትወስደካ፣ በቲ ስርዓት ኣገባብ ተጽንዓሉ፣ ንኸተጽንዕ ድያ ንኽትደፋፍኣካ፣ ፈተና ኣሎ ተባሂሉ ድያ ክትሕግዘካ፣ ብጣዕሚ እያ ትሕግዘካ ማለት እዩ። ንባዕሉ ዝተጸገመ ተምሃራይ ኣብ ዝህልወሉ እዋን ወይ ድማ ኩልኻ እቲ ዘለካ መንፈስ ናይ መጽናዕቲ ክጎድል ኣብ ትሪእሉ እዋን ተተባብዓካ ንኸተጽንዕ ንኸትሕይል ማለት እዩ። ሕጂ ከም ተምሃሪት ብጣዕሚ ንፍዕቲ እያ። ምስ መምሃራና ዘለዋ ምርድዳእ ድዩ፣ ምስ ተምሃሮ፣ ምስ ደቂ ክላሳ ዘለዋ ምርድዳእ ድዩ ድማ ብጣዕሚ ላዕሊ እዩ። መለክዒ ዓወት ዝፈላለ እኳ እንተኾነ፣ ናይ ውሽጣዊ ድሌቱን ራእዩን ብንጹር ፈሊጡ ናብ ግብሪ ክትርጉሞ ዝቃለስ ሰብ ግን ዕዉት እዩ። መሊካ እውን ነቲ ኣብ ነፍሲ ወከፍ ሰሚስተር እተመዝግቦ ዘዕግብ ነጥቢ፣ ውጽኢት ናይቲ ኣቐዲማ ትዳለዎን ተካይዶን ጻዕርታትን ምስ መማህርታ እትገብሮ ሓድሕዳዊ ምትሕግጋዝ ምዃኑ እያ ትገልጽ። እዛ ተምሃሪት ንኣገዳስነትን ጥቕምን ዝቐሰመቶ ፍልጠት ተገንዚባ፣ ብመልክዕ ኤግዚቢሽን ዝተሰነየ ንሕብረተሰብ ብሓፈሻ፣ ንሓረስቶት ከኣ ብፍላይ ብኣፍልጦ ተደሪኾም ንኽዓዩ ዘርኢ ምርኢት እውን ኣቕሪባ ከም ዝነበረት ትገልጽ። ሕጂ ዝሓለፈ ዓመት ኣብ ናይ ኢንተር ኮሌጅ ማለት እዩ ደዳለኹ ነይሩ ስራሕ ማለት እዩ። እንታይ መሲልካ ከም ምሽ እስኻ ሓደ ሓደ ኩሉ ማለት ብኣፍልጦ ዘምፅዎ ነገራት እንድዩ፣ ግን ብትምህርቲ ክድረኽ ከለኻ ማዕረ ክንደይ ኣገዳስነቱ ማለት ማዕረ ክንደይ እቲ ጥዕና ናይ ሓደ ነገር ኣገዳስነቱ ኣብኡ ክትሪኦ ከለኻ ሲ እወ ማለት ብጣዕሚ ሓደ ዓቢ ነገር ሒዝካ እስኻ ንዖም ብፍላይ ከም ኤክስቴንሽን ኮርሳት ዳሃብካ ንዖም ትምህርቲ እንዳዳሃብካ ገለ ሕጂ ዋላ ምሽ በቲ ዓሚ ዝገበርኮ ጥራሕ ዝረኣኹ ውፅኢት ነይሮ። ብዙሓት ሰባት ነቲ ነገር እቲ ይተግብሮ፣ ግን እንታይ ጥቕሙ፣ እንታይ እዩ ጉድኣቱ፣ እንታይ ድዩ ንዑ ብምግባርካ እንታይ ነገር ኢኻ ኣውሒስካስ ደይፈልጦ፣ ግን ምሽ ብኣፍልጦ ጥራሕ ተደሪኾም ዝገብሮ ነይሮም እዮም ማለት እዩ። ምሽ እስኻ በቲ ትምህርቲ ተማሂርካ መወሰኽታ ነገራት ክትገብረሉ ከለኻ ሽዑ ኣብኦምስ ሓደ ነገር ምሽ ገለ ተስርፅ ኣለኻ፣ ፕላስ ቀፃልነት ናትኻስ ተዕቢ ኣለኻ ማለት እዩ። እታ ብጣዕሚ ጽቡቕ። ኣብ ክላስ ማለት ሕጂ ሕቶ መልሲ እንዳገበርካ እንዲኻ ተምሃራይ ይከታተለካ ኣሎ ዶ የለን ትብል። ሕጂ ኣብ ኢንተራክሽን ዘሎ ጽቡቕ እዩ። እቲ ክላስ ጽቡቕ ይከታተሉኻ ከም ዘለዉ ሲ ተረጋግጽ ኢኻ። ስድራ እዛ ተምሃሪት ኣብቲ ዝመረጸቶ ዓይነት ትምህርቲ ኣበርቲዓ ክትጽዕር፣ ፍልጠታ ክብ ኣቢላ ብሞያኣ ንነብሳ ኮይና ንሕብረተሰባ ከተገልግለሉ ብሓሳብ ኣሳልዮሞ እዮም። ኣብ ርእሲ እቲ ብመምህራና እትረኽቦ ፍልጠት ድማ ዕላማ ሃልይዋ ንክትጓዓዝ ልዑል ድርኺት ከም ዝፈጠሩላ ንወለዳ ኣብነት ጌራ ትገልጽ። ኣነ ከም ኣነ ከም ተምሃሪት ኮይነ ኣብ ሰዓት እዚ ንክህሉ ዝገበሩ ናቶም ተራ እዩ። ከምዚ ኣቐዲመ ዝበልኩኻ ምሽ ናተይ ወለዲ እዮም መሪጾሞ ዳርጋ ነዚ ዘለኹዎ ዓውዲ ትምህርቲ። ብጣዕሚ እዮም ዝድግፎ፣ ብጣዕሚ። ስድራ ቤተይ፣ ከም ዝበልኩኻ ማለትሲ ናቶም ድሕረ ባይታ ካብ ናይ ብፍላይ ናይ ኣቦይ ማለት እዩ፣ ሲ ዝበሃል ኣብ ናይ ከብቲ ጸባ ገለ ከምኡ እንዳሸጡ ገለ ከምኡ ኣብ ናይ ከምኡ ዓውዲ ህይወት እዮም ነይሮም። ሕጂ ኣፍልጦ ነይሮም ብዛዕባ ኣግሪካልቸር ብጣዕሚ ድደፍኣሉ፣ ብጣዕሚ ዘተባብዓኒ ንክቕጽሎ ማለትሲ ናቶም ጻዕሪ እዩ ክብለካ እኽእል እዩ ማለት እዩ። ኣብ ኮሌጅ ከም ተምሃራይ ተወሳኺ ንጥፈታት እተካይዶ እንተሎ ሓደ ስፖርታዊ ውድድራት እዩ። መሊካ እውን ኣብ ዓውዲ ኩዕሶ ሰኪዔት ንኮሌጅ ሕርሻ ሓመልማሎ ወኪላ ኣብ ዝተፈላለየ ኣጋጣሚታት ክትሳተፍ ምስ መማህርታ ብምዃን ዓወታት ክትጓናጸፍን በቒዓ እያ። ኣብዚ ኮሌጅ ኣብ ኩዕሶ ሰኪዔት ካብ ተምሃሪት ካልኣይ ዓመት ኣብ ዝነበርኩሉ ግዜ ኣብዚ ካምፓስ ኣብ ኮሌጅ ካብ ዝኣተኹሉ ማለት እዩ ጀሚረ። ስጋዕ ሕጂ ነጥፍ ኣለኹ። ዓመ ኸኣ ኢንተር ኮሌጅ ናይ ንካምፓስ ንኮሌጅ ሓመልማሎ ወኪለ ኣብ ማይ ነፍሒ ተጻዊተ ነይረ ማለት እዩ። ሳልሳይ ደረጃ ሒዝና ወጺና ማለት እዩ። ጽቡቕ። ተወሳኺ ንጥፈታት ኣብ ኮሌጅ ምክያድ ከመይ እዩ ረብሕኡ? ብጣዕሚ ማለት ከመይ እሞ፣ ኣገዳስነት ኣለዎ ዶ? እወ ኣለዎ። ብፍላይ ከምዚ ናይ ኮሌጅ ተምሃራይ ኮንካ ኣሎ ከም ማለትሲ ኩሉ ግዜ ጻዕሪ ሓተካ እዩ ኮሌጅ ከም ዝብለካ ጽናዕኩ መጽናዕቲ ገለ። ሕጂ ኣእምሮኻስ ኩሉ ግዜስ ብሓደ ነገራት ተኣሲሩ እዩ ዝውዕል። ብሓደ ነገራት ኢኻ ትሓስብ ትውዕል። ኩሉ ግዜስ ፎካስ ደምጻካ ዕላማ ትምህርቲ እዩ። እቲ ትምህርቲ ኣሎ ኣብ ቦትኡ፣ ግን ካብ ወጻኢ ኸኣ ምሽ ሓንጎልካ ከተሕድሶ ትደሊ ኢኻ፣ እቲ ሓሳባት ማለት እዩ። ሕጂ ኣነ ተጻዋቲት ኩዕሾ ሰኪዔት ምዃነይሲ ኣትሊስት ኣብቲ ክድቅሰሉ ዝግባእ፣ ከዕርፈሉ ዝግባእኒ ሰዓታት ገለ ገለ ዋላ ይጫረተካ ክኹን፣ ግን ካብቲ ኣብ ሓንጎልካ ዝወዓለ ምሽ ማይንድ ላይክ ስትረስ ንብሎሲ ወጺኻ ኢኻ በቃ ካልእ ሰብ፣ ሓድሽ ሰብ ኮንካ ኢኻ ትምለስ ገዛኻ ማለት እዩ። እዚ ተራ ኣሎ። ሕጉስ ነገር ኮንካ ትቕጽሎ ህይወትካ ማለት እዩ። ብጣዕሚ እያ ተቕንኣና ኣብ ስፖርት። ከምዚ ጓል ኣንስተይቲ ኮይና ካብተን ውሑዳት ደቂ ኣንስትዮ ተሳተፍቲ ናይ ስፖርት እዩ። እሞ ከኣ እዚ ስፖርት እዚ ኣብ ትምህርታ ዝኾነ ይኹን ጽልዋ ናይ ውድቀትን ካልእን ከየምጻላ ከምዚ ኢላ ብዝሓየለ ደረጃ ክትከይድ ከላሲ ማልያ ለቢሳ ክትጻወት ባስኬት ክትወጽእ ከላ ብጣዕሚ እያ ተቕንኣና። ብጣዕሚ እዩ ደስ ዝብለካ። ንፍዕቲ ተጻዋቲት እያ። ንሕበነላ ንኾርዓላ፣ ከምዚ ኮሪዕና ንዓኣ ቲፎዞ ንወጸላ ሰብ እያ። ብጣዕሚ ንፍዕቲ እያ። ኣብ ክላስ ምስ መምሃራና ብጣዕሚ ሓያል ዝኾነ ናይ ምብህሃል ዓቕሚ ናይ ምርዳእን መንፈስን እዩ ዘለዋ። ክሳብ ጠርናፊት ክላስ ኮይና ትሰርሓሉ እዋናት ነይሩ እዩ። ምስ መምሃራና ክትረዳድኣና፣ ምስ መምሃራና ታይም ቴብልና ክትሰርዓልና ይኹን ኩሉ እቲ መደባት ክትዝርግሓልና ከላሲ ንተምሃራይን መምህርን ከም ዝረዳድእ ጌራ ከም ሓደ ዓቢ ድልድል ኮይና እያ ተስርሓና ነይራ። ብጣዕሚ ጽቡቕ እዋን ኢና ኣሕሊፍና። ንሳ ዝነበረትሉ ትሰርሓሉ ነበረት ድማ ብጣዕሚ ጽቡቕ እዋን ርኢናን ሓሊፍናን ማለት እዩ። ከምቲ ኣብ መእተዊ መደብና ዝገለጽናዮ፣ ኣብ ኮሌጅ ሕርሻ ሓመልማሎ ከም ጠርናፊት ኣደ ወይ ድማ ብናይ ኮሌጅ ኣጸዋውዓ ሃውስ ማዘር እያ። ምስ ደቂ ኣንስትዮ መማህርታን ኣሕዋታን ድማ ልዑል ናይ ምብህሃልን ኣረዳድኣን ከም ዘለዋ ብኣካል ዝተዓዘብናዮ እዩ ነይሩ። ደቂ ኣንስትዮ ኣብ ጽሬት መዓልታዊ ንጥፈታተን ክገብርኦ ዘለወን ኣብ ግዜ ዕረፍቲ ኮነ ኣብ ግዜ ትምህርቲ ብዕቱብ ትከታተል። ነቲ ብሓላፍነት ክትሰርሖ ዘለዋ ዕማም ተረዲኣ ድማ ኣብ ባይታ ምስ ብጾታ ሓቢራ ብዘይተጉላባነት ትዓዪ። መጀመርታ እቲ ሓሳብ ካብቶም ስቱደንት ኣፌርስ፣ ካብቶም ወኪል ተምሃሮ መፅዩ፣ ከምዚ ኮንክስ ክትሰርሒ ትኽእሊ ኢኺ፣ ስለምንታይ ደይትደልዮ ገለ ገለ። ሕጂ ምሽ ከም ዝበልካ ተምሃራይ ኮንካ ምስ ተምሃራይ ስጋዕ ትነብር ዘለኻ፣ ተምሃራይ ንተምሃራይ ክእዝዞ ወይ ከምዚ ምሽ ሓላፍነት ሂብካ ንሓደ ነገር ክሰርሓሉ ተወሳኺ ምስ ትምህርትኻ ኣሸጋሪ ከይከውን ፈሪሐ ነይረ መጀመርታ። ኣይደለኹዎን ማለት እዩ። ሳልሳይ ዓመት ክመሃር ከለኹ ጻዕቂ ትምህርቲ ገለ ነይርና ኣይደለኹዎን። ዳሕራይ ግን ማለት ካብዚ ራብዓይ ዓመት ምስ ኮንኩ ግን እስከ ደይፍትን ገለ። ፕላስ ኣብ ሓመልማሎ ዝተምሃረ ናይ ሓመልማሎ ካብ ስድራ ኢኻ ከምዚ ምሽ ብቐሊል ክረዳዳእካ ክእል እዩ። ኣጌን ከምዚ ምሽ ኣብ መንጎኻስ ኣሕዋት ኢኻ በቃ። ከይደይፍትኖ ገለ ገለ ኢለ ጀሚረ። ጽቡቕ ማለት ጽቡቕ ንዓኻ ናይ ስራሕ መንፈስ ዘሕድረልካ፣ ነቶም ኣብ ዘለዉ ትሕግዞም፣ ፕላስ ምስ ተምሃሪካ ዝሓሸ ዝኾነ ዝምድና ሚስካስ ትምስርተሉ። ብጣዕሚ ምስ እቲ ከባቢኣ ዘሎ ሰብ ናይ ምብህሃልን ናይ ምርድዳእን መንፈሳ ብጣዕሚ እዩ ላዕሊ። ንኹሎም ተምሃሮ ጽቡቕ እያ ትረዳደእ፣ ጽቡቕ እያ ትሕዝ። ብዘይ ምግናንሲ ዳርጋ ኣብዚ ብጽልኢ ይኹን ብኻልእ ዝኸሳ ሰብሲ የለን። ብጣዕሚ ናይ ምርዳእ መንፈስ ዘለዋ ንፍዕቲ ሰብ እያ። ወኪል ኢኻ ንስኻ፣ ወኪል ናይ ኣዋልድ ብምሉአን ኮንካ ናተን ጽሬታት መዓልታዊ ንጥፈታተን ትከታተለን፣ ኣብ ሰሙን ናተን ጽሬት ገዝአን እንታይ ይመስል፣ ኣፍ ደጊአን ከባቢኤን ኣብ ዝግበር ናይ ሓባር ጽሬት ኣኼባታት ገለኻ ነቲ ሰብሲ ጎስጓሲ ኣካል ኢኻ። በቃ ወኪል ናይቶም ተምሃሮ ኮንካስ ኣብ ማእከሎም ትነብር ማለት እዩ። ብፍላይ ከኣ ኣብ ኣዋልድ ማለት እዩ። እዚ እዩ ዝመስል ስራሐይ። ትኽእሎ እያ። ንሳ ከም ሜሊካ ከምኡ ናይ ምጥርናፍ ዓቕምን ሰባት ኣኪብካ ናይ ምብሃል ዓቕሚ ብጣዕሚ ትኽእሎ ስለ ዝኾነት፣ ከቢድ ዋላ ይኽበድ ደኣ እምበር፣ ምሽ ወፂኣቶ፣ ክኢላቶ። ትምህርታ ድማ ዋላ ሓንቲ ምሽ ንዓኣ ከም ሜሊካስ ክጸልዋስ ኣይረኣኽዋን፣ ኣየውደቓን። ንኹሉስ መኪታቶ እያ፣ ወፂኣቶ እያ እምበር ክብደት ኣለዎ። መሳቱኻ ክትእዝዝ ድዩ፣ ንግሆ ተሲእካ ቅድሚ ሰብስኻ ንዕኦም ከተተስእ ድዩ፣ ከምዚ ግበር ክትብሎ ድዩ፣ ቀሊል ኣይኮነን። ግን ክትገብሮስ ክኢላስ ኣብዚ ደረጃ እዚ ከማን በጺሓ ኣላ ማለት እዩ። ብዛዕባ ጥዕና ተኽሊ ኣተኪሩ ኣብ ዝወሃብ ዓይነት ትምህርቲ ኣብ ምክትታል እትርከብ ተምሃሪት ኮሌጅ ሕርሻ ሓመልማሎ መሊካ ኤቨን፣ ኣብ ዕላልና ከም ሕቶ ዘስዓብናላ እንተነይሩ፣ ብመንጽር ኣገዳስነት ትምህርትን ራሕቒ ኮሌጅን ኣተኣሳሲራ ኣብ ተምሃራይ ዝፈጥሮ ጽልዋ እንታይ ኣሎ ክንብል ኣብ ዝሓተትናያ። ሓደ ሰብ ኣብ ጥቓ ገዝኡ ኮይኑ ክመሃር ኣይክእልን እዩ። ማለትሲ መሰረቱ ገዛኻ ትሕንቅቐሉ ቦታ፣ ተዕርፈሉ ቦታ፣ ንስኻ ከም ነብስኻ ኮንካ ነጻ ትኾነሉ ቦታ እዩ። ሕጂ ኩሉ ግዜ ካብ ንስኻ ትቕመጠሉ ወይ ካብ ንስኻ ትነብረሉ ቦታ በቲ ዝረሓቖ መጠንሲ ንስኻ ካብቲ ድሌታትካስ ትግትኣሉ። ብፍላይ ኣብ ናና ኮሌጅ ከኣ እዚ ኮሌጅ እዚ ሓዲግ ማለትሲ ካብ ከረን ወፂኡ ካብቲ ካልእ ዓዲ ምስ ፍሉይ ኢሉ ስለ ዘሎስ ምሽ ንዝኾነ ንስኻ ዘይሓሰብካዮ ዘይዓይንኻ መቸም እታ ትገብራ ነገር ኣብ ትምህርትኻ ጥራሕ ንኽትከውን ካብዛ ኮሌጅ ወፃስ ህይወት የብልካን። ካብኣ ናብኣ ኣብዚኣ ትውዕል ትመሃር ትኸይድ ትድቅስ ንስኻ ዳትስ ዋይ ንኸምዚ ምሽ ብመልክዕ ስድራ ኮይና ንቕፅል። ካብ ካልእ ኮሌጅ ዝፈልየናስ ንሱ እዩ። ዲስፕሊንካ ትሕሉ ኢኻ፣ ትምህርትኻ ፎካስ ትገብር ኢኻ። ከም ልብኻ ከዓ ገዛኻ ስለ ትመላለስ እቲ ዊኬንድስ እቲ ቀዳመ ሰንበት ካብ ዝኾንካ ብዛዕባ ትምህርትኻ ምስኡ ዝመሳሰል ስራሓትን ትሰርሕ። ሕድስ ኣብ ተራ መንፋዕካስ ኣዝዩ ኣዝዩ ሲ ወሳኒ ኣሎ። እዚ ዝሓለፈ እዋናት ርኢናያ ኢና፣ ምሳይ ዝነበረቶ እዋን ርእየ ማለት እዩ። ብጣዕሚ ተቕንኣኒ ሰብ እያ፣ ብጣዕሚ ደስ ዝብል ኣካይዳ እዩ ዘለዋ። ካብዚ ዘላቶ ንኽትብርትዕ ተዘይኮይኑ ከምዚ ንኸይትጎደልሲ ንኹሉ ግዜ በቃ ምሕጸና። ብጣዕሚ ደስ ዝብል ኣካይዳ ምስ ሰብ ኣቀራርባ እዩ ደሎ እሞ ካብ ኩሉ እቲ ምስ ሰብ ዘለዋ ኣቀራርባ ከይጉደለቶ ክትከይድ ማለት እዩ። ተምሃሪት ራብዓይ ዓመት መሊካ ኤቨን ዘካርያስ ነቲ ን4 ዓመታት ዝተጓዓዘቶ ናይ ኮሌጅ ትምህርታ ዛዚማ ናብ ስራሕ እትሰጋገረሉ መድረኽ ኣብ ምስጋር እያ እትርከብ ዘላ። ምስ ግዜ ፍልጠታ ብስራሕ ክብ ኣቢላ ኣፍልጦኣ ከተካፍልን ኣብ ባይታ ክትትርጉሞን ዕዉት ናይ ስራሕ መደብ ክኾነላን ንምነየላ። በቲ ኣነ ዝተምሃርኩሉ ዓውዲ ትምህርቲ ምሽ ነዚ ብነጻ ኣብ ሙሉእ ዓለም ክርከብ ዘይክእል ደምሃረኒ መንግስተይ ምሽ ብዓቕመይ ከበርክቶ ዝደሊ ነገራት ኣሎ ማለት እዩ። ኣብ ኣነ ክሰርሓሉ ዝግብኣኒ ቦታ በዛ ዝተማሃርኩ ዓውዲ ትምህርቲ ኸዓ ምሽ ብምሉእ ተወፋይነት ክሰርሓሉ ናይ መጻኢ መደባተይ እዚ ማለት እዩ። ብዛዕባ እቶም ተምሃሮ ምሽ ኩሉ ግዜስ ከምዚ ሕርሻ ገሊልካስ ከምዚ ሓደ ንእሽተይ ነገር ክትሓስቦ ትኽእል ኢኻ። ብዘይ ሕርሻ ግን ሃገር የለን ማለት እዩ። ውሕስነት ሃገርስ ኣብ ሕርሻ እዩ። ሕርሻ ተደልየ ኢንዳስትሪ የለን። እንታይ ኢኻ መሳርሒ እስኻ? ሕጂ ከም ምሽ ክመጽዎን ዝደልዩ እዚ ካምፓስ እዚ መጺኦም ሪኦም፣ ማስ ሪኢኻ ምእማን እንድዩ፣ ሪኦም ብሂጎም ተመንዮም ሰሪሖም ሓደ ዕዉት ሰባት ኮይኖም ክወጹ ይኽእሉ እዮም። እቶም ነዚ ካምፓስ እዚ ከም ተራ ካምፓስ ዝሓስብዎ ሰባት ከኣ ምሽ መእረምታ ክወስድሉ፣ ብዛዕባ እዚ ካምፓስ እዚ ኣፍልጦኦም ከዕብዩ። ከም ዝበልካስ ብዘይ ሕርሻ ማሲ ቀጻልነት ናይ ሓደ ነገር የለን ማለት እዩ። እና እቶም ክመጹ ደለኻ ኣጆኹም። ምሽ ንዓናስ ከም ኣብነት ክወስዱና ኣለዎም። ኣብዚ ካምፓስ እዚ መጺኻስ ተማሂርካ ሓደ ጅግና ሰብ ኮንካ ንዝተፈላለየ ምሽ ማስ ናይ ወጻኢ ዕድላት ናይ ትምህርቲ ክፈጥሩ ይኽእሉ እዮም። በዚ ኣብዚ ዘሎ ትምህርቲ ዓብዮምን ኣብ ማእከል ሃገሮም ክሰርሕሉ ዝኽእሉ እዩ። ጌና ብዙሕ ዘይተመዝመዘ ስራሓት ኣሎ ኣብዚ ካምፓስ ዘሎ ዓውዲ ትምህርትታት ማለት እዩ። ከመስግኖም ዝደሊ ሰባት ከኣ መጀመርታ ስድራይ ማለት እዩ። ምሽ ሳሎሚ ኣብዛ ሰዓት እዚኣ ከምዚኣ ኢለ ኮፍ ኢለ ተምሃሪት ኮይነ ሽም ናይ ተምሃሪት ንክህልወን ዝገበሩ ብጣዕሚ እየ ዘመስግኖም ማለት እዩ። ኣቦይን ኣደይን ብፍሉይ ማለት እዩ። ብድሕሪኡ ኣብዚ ካምፓስ እዚ ካብ መጀመርታ ኣብ ህይወተይ መምሃራን እዩ፣ ምሽ ሓገዝ ናይ መምሃራን እዩ ናብዚ ደረጃ ዘብጽሐኒ። ብፍሉይ ግን መምሃራን ኣብዚ ኮሌጅ ዘሎ ማለት እዩ። ካብ ካልኣይ ዓመት ስጋብ ራብዓይ ዓመት ኣብ ጎነይ ኮይኖም ዝሓገዙን መምሃራን ደቂ ትምህርተይ ንዓኹም ከኣ።